ካብዚ ሃገር እዚ ድሕር መፅያ እዛ ኩባያ እዚ ኣይተድልየንን እያ። ፅባሕ ንጎ እውን ኣብ ድኳን ከይደ ተሪእየ ኣይገዝኣን እየ። እዚ ስምዒት ናተይ እዩ። ናተይ ጉዳይ እዩ። እወ፣ ኣነ ሕጂ ውሳነ ናተይ ኣነ እየ ዝውስኖ። ከምዚ ጌርና ንዕና ንሕዝና ነዚኦም ከነድክሞም ንኽእል ኢና ማለት እዩ። ኣብ ልዕሊኡ ዓው ኢልና ክንዛረብ እዚ መሰል ናህና እዩ። ዓው ኢልና ክንዛረብ፣ ንምንታይ ኢና ዓው ኢልና ንዛረብ ዘለና? ሊኣኑ እቲ ሸረፍ ናህና፣ እቲ ሸረፍ ናይ ዲንና እሱ ስለ ዝትንከፍ ዘሎ ክርዳእና ዘለዎ። ገሊኦም ልልኣሰፍ ኣለዉ፣ ገሊኦም ኣስላም ንምንታይ ኢኹም ከምዚ ኢልኩም ሆ ትብሉ ዘለኹም? ደይ ከምዚ ኢሎም ተዛሪቦም ዘረብኦም ስቕ ኢሉ ብንፋስ ክኸይድ ይብሉኻ። እወ፣ እስኻ ከምኡ ኮይኑ ይስማዓካ፣ ላኪን ንሕና ከምኡ ጌርና ኣይንወስዶን ኢና። ንምንታይ ተበልና? ሊኣኑ ያ ጀማዓት ልኸይር፣ እዚ ቃል እዚ ንሰይድና መሓመድ ዓለይሂ ሰላቱ ሰላም ዝትንክፍ ኣይኮነን። እንታይ ማለት እዩ? ከመይ ኢሉ ኣይትንክፍ? ይትንክፍ እዩ፣ ግን ኣተናኸፍኡ ንዕኡ ኣይኮነን። ነቲ ዲን ኣልእስላም እዩ ዝትንክፍ ዘሎ። እቲ ንሕና ንኣምኖ ዲን እዩ። ተሪኢኻ ኣለኻ፣ እቲ ሃይማኖት ንሕና ንኣምኖ። እዚ ኣብ መዓልቲ ሓሙሽተ ሰላት ንሰግድ ዘለና፣ ሓጅ ንሕጂ ዘለና፣ እዚ ኩሉ እዚ ስኒ ይትንከፍ ኣሎ ማለት እዩ። ኣንቱም ኤርትራውያን ኣስላም ናይ ፈረንሳ ተኣሽሙ ኣቑሑት ኣይትግዝኡ። በስ እዚኣ ግበሩ። ንሕና 3 ሚልዮን፣ 4 ሚልዮን ዲና ኣይንግዝኣሎም። እቶም ካልኦት ኣስላም ዘለዎም ኩሎም ገይሮም። ንሕና ክንደይ በፂሕና ሸኽ ብርሃን? ሚልያር ው700 ሚልዮን ኢና በፂሕና ዘለና። ሚልያር ው700 ሚልዮን ንድሕር ዘይገዝኦ ፈረንሳ እንታይ ክትከውን እያ ፈረንሳ? ትደኪ። ክትደኪ እያ፣ ንታሕቲ ትወርድ እያ። ኣኖ ዝበዝሕ ኣቑሑቶም ንሕና ኢና ንገዝኦ ዘለና። ስለዚ ንሕር ከምኡ ጌርና ያ ጀማዓት ልኸይር፣ ኣብዚታት ንሕና ያዕኒ ሙሳወማት ክህልወና የብለን። ወለቕ ዘለቕ ክንብል የብልና። ከም ንደቅና፣ ነቶም ኣቑዑት ናቶም ደቅና እውን ከምኡ ጌርና ከነምህሎም ኣለና። እወ፣ ሊኣኑ ሰይድና መሓመድ ዓለይሂ ሰላቱ ወሰላም ንዕኡ ንሕር ደሓን ደሓን ተልናዮ፣ ንነፍስና ዋጋ የብልናን ማለት እዩ። ወላ ሓንቲ ቁም ነገር የብልናን። ሊኣኑ ንሕና ቂመ ናህና፣ ዋጋ ናህና ኣብቲ ኢማንና እዩ። ኢማንና ብሸሃደት ኣን ላ ኢላሃ ኢላላህ ወኣነ ሙሓመደን ረሱሉላህ ሰለላሁ ዓለይሂ ወሰለም። እዚ ክንገብር ተደይከኢልና፣ ወላ ሓንቲ ተተጓሓፍና ከማን ንዓና ሓላል እዩ። ወላ ሓንቲ። ንሰይድና መሓመድ ዓለይሂ ሰላቱ ወሰላም ጸሪፎምልና፣ ንሕና ድማ ነቱ ነቢ ናቶም ክንጸርፈሎም ዲና የፍቅደልናን እዩ። ለኣኑ ኩሎም እቶም ኣንብያ ኣብ ዲና ክቡራት እዮም። በዓል ዒሳ፣ በዓል ሙሳ ዓለይህም ወዓላ ነቢይና ሰላቱ ወሰላም ክቡራት እዮም። ንሕና ብሓሳባትና ኣይኮንና ንኸይድ፣ ብሕርቃንና ኣይኮንና ንኸይድ። ጸሪፎምልና ክንጸርፈሎም ከምኡ ዝበሃል የለን። ንሕና ብክታብ ቁርኣን ረቢ ዘውረደልና፣ ብትዕግስቲ ሰይድና መሓመድ ዓለይሂ ሰላቱ ወሰላም ዝመሃሩና ኢና ንብገስ። ዲን ኣልእስላም ጠፊእዎም ኣይኮነን። 100 ሻዕ ይዛረቡ ኣለዉ መሻይኽ ዲን ሰላም ከም ምዃኑ። ኣብዚ ቦታ እዚ 46 ግዜ ኣነ ዘኪረ ናይ ሰይድና መሓመድ ሰለላሁ ዓለይሂ ወሰለም ዲን ሰላም ከም ምዃኑ። ጠፊእዎም ኣይኮነን እዚኣቶም። ንሕና ማርሞ ኣይኮናን፣ ሰብ ኢና። ወይስምዓና እዩ። ከምዚ ኣቐዲሙ ዘረባ ክዝረብ ዝጸንሐ፣ ነዴኻ ሕጂ ነዚ ሰብ እዚ ዝኾነ ሰብ ካብዚኣቶም ነዴኻ ሕማቕ ጸርፊ ተትጻረፍዋ ስኒ፣ ኣብ ቅድሜኻ ሓደ መጺኡ ነዴኻ ሕማቕ ጸርፊ ጸሪፍዋ፣ ወይ ብሕማቕ ስእሊ ገይሩ ስኢልዋ፣ እንታይ ኮን ምገበርካዮ ነርካ? ዝኾነ ቁሩብተይ ጠባይ ዘለዎ ሰብ ወይ ቁሩብተይ ስምዒት ዘለዎ፣ ሕልና ዘለዎ ክቐትሎ እየ ምበለካ ነይሩ። ኣነ ምስ ስድራ ቤተይ ብኣማን ወሰላም ኮፍ ኢለ ከለኹ ንሰይድና መሓመድ ዓለይሂ ሰላቱ ወሰላም እሾኽ ክትንክፎ ኣይፈትውን እየ ኢልዎ።